ኣዲስ ኣበባ ምስ መሓዛይ እየ ዝነብር። መሓዛይ ግልጽን ነገራት ኣቕልል ኣቢላ ትርእን እያ። ኣነ ዝፈትወላ ባህርያት እውን ወላ ከቢድ ችግር ኣጋጢምዋ ኣይትደሃልን እያ። ኣብ መፍትሒ ተተኩር ዓይነት ሰብ እያ። ናይ ክልቴና ታሪክ ዝጅምር ኣብ ባስ እዩ። ክልቴና ናብ ኣዲስ ኣበባ እናኸድና ኢና ተላሊና። ኤርትራዊትን ጓል ዓደይ ከም ዝኾነት በዘራርባ እየ ፈሊጠ እያ። ነዚ ምስ ፈለጥኩ ድማ ኮፍ መበለይ ቀይረ ናብኣ ዝኸድኩ። ምኽንያቱ ኣብቲ ሰዓት እሱ መዳፍርቲ ዝኾነኒ ሰብ እየ ዝደሊ ነይረ። ናብ ኣዲስ ኣበባ ክኸይድ ኣብ ዝወሰንኩሉ ወላ ሓንቲ ዝተኣማመነሉ ነገር ኣይነበረን። ዝሓዝክዎ ገዛ የብለይን፣ ወላ እውን ዝፈልጦ ሰብ ኮነ ዘመድ። ዓቕሊ ጽበተይ ካብዚ ዘለኽዎ ዘይሕሽ የለን ኢለ ንኻልኣይ ግዜ እውን ከይሓሰብኩ ተጊለ ዝወጻኹ። ምኽንያቱ ኩሎም መሓዝተይ ደቂ ዓደይ ገዲፎምኒ በይነይ ተሪፈ። በዚ ድማ ናይ ገዛና ኢኮኖሚያዊ ጸገም ክፈትሕ ኢለ ንስድራይ እኳ ኣይነገርኩ ወፂአ። ብኸመይ እየ ኸዓ ጓል ዓደይ ዝደሊ ዝነበርኩ። ኣጋጣሚ ኮይኑ ድማ ንኣርሴማ ተላለያ። ንሳ እውን ከምዚ ኸማይ በይና ምዃና ፍርሒ ከም ዝነበራ ትነግረኒ። ክሳብ ኣዲስ ንበጽሕ ድማ ሓንሳብ ብሰሓቕ፣ ሓንሳብ ድማ ታሪክ ብዛዕባ ኣብ ውትድርና እናሃለወት ምስ ደቂ ኣሃዱኣ ዘሕለፈቶ ምቁር ህይወት ትዕልለኒ። ኣነ እውን ብግደይ እናዕለልና ኣዲስ ኣተና። ኣዲስ ምስ ኣተና ኣነ ዝኸደሉ ስለ ዘይነበረኒ ናብ ብር ዝቐየርክዎን ቁሩብ ገንዘብ ስለ ዝነበረኒ ድማ ክሳብ ስራሕ ዝሕዝ ኢለ ኣብ ሆቴል ክጸንሕ ምዃነይ ይነግራ። ንሳ ግን ሓትናኣ ኣብዚ ከም ዘላን ወላ ሓንቲ ቆልዑ እውን ስለ ዘይብላ ክሳብ ስራሕ ትረኽቢ ምሳና ትጸንሕ ትብለኒ። ብጣዕሚ እናተሰከፍኩ ግን ከዓ ጽቡቕ ኣማራፂ ስለ ዝነገረትኒ ንኻልኣይ ግዜ ክትለምነኒ እኳ ዓድል ኣይሃብክዋን። ብሓደ ናብ እንዳ ሓትናኣ ንኸይድ። ሓትናኣ ድማ ብፍሉይ ፍሽኽታ ትቕበለና። ካብ ፍትፍቱ ፊቱ ከም ዝበሃል ብብሩህ ገጻ እያ ተቐቢላትና። ሓትነይ እዛ ትርእያ ዘለኺ ሽኮሪና ቆልዓ ሄርሜላ ትበሃል። ሓትነይ ከዓ ዝናር ኢላ ተፋልጠና። ክፍታይ ድማ በብቑሩብ እናተኸሰኑ መጸ። ምስ ዓረፍና ድማ መሓዛይ ስለ ናተይ ትዕልላ። ንቑሩብ ግዜ ስራሕ ክሳብ ትረክብ ምሳና ክትጸንሕ ፈቓደኛ ዲኺ ትብላ። ሓትና ድማ ጸገም የለን ጸጓለይ፣ ክሳብ ዝደለኽዮ ምሳና ክትጸንሕ ትኽእል ኢኺ ትብለኒ። በቃ ልክዕ ዓደይ ዝረኸብኩ ኮይኑ ተሰሚዕኒ። ኣርሱ መሓዛይ ድማ በቲ ሓትና ዝበለቶ ተሓጒሳ፣ "ከመይ ዲኻ ሓትነይ ሽኮር?" ኢላ ኣብ ምዕጉርታ ስዕም ተብላ። ኣነ ድማ ነቲ ዝተገበረለይ ኣመስጊነ ብሓደ ነዋርሕ ጸኒሕና። ገጠሚ ኮይኑ ድማ ስራሕ ድሕሪ ሰሙን እየ ረኺበ። ብትፈልጦ ሰብ ገይራ ቀልጢፈ ስራሕ ከም ዝሕዝ ገይራትኒ። ስራሕ እንዳሰራሕኩ ን4 ኣዋርሕ ብሓደ ጸኒሕና። ዝሰራሕክዎ እውን ሓደ ሓደ ስቤዛ ጥራይ እየ ዝሕግዘሉ ነይረ። ንሱ እውን ኣነ ንኸይስከፍ ኢላ እያ። "ንዓኺ ይኹንኪ ኣነ ጸገም የብለይን፣ መንእሰይ ስለ ዝኾንኪ ኸዓ ብዙሕ እዩ ዘድልየኪ" እያ ትብለኒ። ሓሊታ ልክዕ ኣዴኻ እያ ትመስል። በዚ ዘጠራቐምክዎ ገንዘብ ስለ ዝነበረኒ ገዛ ክካረ ወሲነ። ውሳነይ ንኣርሱ ሓትናኣ ዝናር ምስ ነገርክዋ ግን ኣይተቐበለቶን። "ንስኺ ኣብዚ ሰብ የብልክን፣ ገዛ ሒዝካ በይንኻ ዝንበሮ ዓዲ ኣይኮነን፣ ኣይትኸድዮን ኢኺ፣ ካልኣይ ሰብ ምስ ረኸብኪ ትወጢ" ትብለኒ። ዘረባኣ ከይወደአት ድማ "ኣነ እንደለኹ ካልኣይቲ ኢኺ ኣነ ዘይከውን" ትብለኒ እሞ ዝናር ድማ "እዋ ሓሚምኪ ዲኺ? ንዓይ ከ ምስ መን ክትገድፍኒ? ኩልኽን ክትወጣ?" ትብላ። ንኻ "ጸገም የለን ዝናረይ፣ ቀስ ኢለ ሰብ ክእልሽ እየ። ሓቀይ ኣርሱ፣ በይና ክንገድፋ ጽቡቕ ኣይኮነን፣ ለሚዳትና እንዲያ ኸዓ" ይብላ። ንኣርሴማ ክእምና ፈቲነ፣ ግን ሓንቲ ግዜ ዝበለታ ግድን ክትከውን ኣለዋ። ከም ዝኾነ ገይራ ንዝናር ኣእሚናታ። ገዛ ተኻሪና ድማ ብሓደ ምንባር ጀሚርና። ንግሆ ጽየ ምሸት ይኣቱ። ኣርሱ ድማ ምስ ኣብዚ ዓዲ ትፈልጦም መሓዙታ ሓንሳብ ድማ ናብ ሓትናኣ ዝናር እናኸደት ተሕልፎ። ኣነ ዕረፍቲ ኣብ ዝኾንኩሉ ድማ ኩሉ ግዜ ቤተ ክርስቲያን ንኸይድ። መጺና ድማ እናዕለልና ቡን ንሰቲ። ወፂና እውን ንዘናጋዕ። ኣብ እንዳ ካፌታት ኮታ ሰንበትና ጽቡቕ ጌርና ኢና ነሕልፎ። ሓደ መዓልቲ ግን ኣርሱ "በጅኺ እዚ ኣብ ገዛ ይኹን ኣብ እንዳ ካፌ ነሕልፎ ግዜ ይኣኽለና። መሓዝተይ ክፋልጠኪ ናብ ክለብ ንእቶ መሓዘይ። ክትፈትውዮም ኢኺ፣ ሓላላት እዮም፣ በጅኺ ንዕናይ" ትብለኒ እሞ ደስ ክብላ ኢለ ሕረ ኢለ እያ። እምበር ኣነስ ናብ ክለብ ክኣቱ ሓሲበዮን ተመንዮን ኣይፈልጥን። ሓቂ ዘረባ ምስ ኣርሱ ኣብ ባህሪ ብጣዕሚ ኢና ንፈላለ። ኣርሱ ኣዝያ ውዒትን ደገ ደገን ትፈቱን እያ። ድሌትና እውን ዝተፈላለየ እዩ። ኮይኑ ግን ጥዑም ጠባይን ናይ ሰብ ክብርን ዘለዋ እያ። እዚ ኩሉ ብሓደ ክንነብር ሓደ መዓልቲ እንተኾነ ተኾራሪና ይኹን ሕማቕ ቃላት ተዘራሪብና ኣይንፈልጥን። ብጣዕሚ ስለ ዝፈትዋን ዝኽብራን ድማ ብዝኾነ ይኹን ሕማቕ ክስማዕ ኣይደልን። ስለ ዝኾነ እየ ድማ ከይደለኹ ሕራይ ኢለያ። ብዘለና ተፈሻሽልና ድማ ናብ ክለብ ከድና። ገና ኣብ ኣፍ ደገ ከለና እዩ ናይቲ መስተ ሃፋትን ናይ ሰብን ተቐቢልና። ኣነ ስለ ዘይለመድክዎ ብኣእዳወይ ገይረ እፍ እንዳበልኩ ኣተኹ። ንሳ ግን ወላ ሓንቲ ከይመሰለ እያ እንዳሳዕሰዐት ዝኣተወት። ብጸግዒ ኮይኖም ድማ ብኣእዳዎም ሓፍ ኣበሉላ። ኣብ ዘለና ዝዓይነቱ ናብቲ ዘለዎ ቦታ ድማ ኸድና። "በሊ እቶም ዝበልኩኹም መሓዝተይ እዚኦም እዮም። ኢላ ንኹሎም በብስማቶም ኣፋለጠትኒ። እዚኣ ኸኣ ነታ ንብዙሕ ግዜ ዘይተፋልጥና ኢልኩም ተጨንቑኒ ዝነበርኩም ሄርሜላ እያ። ብኽንደይ ለመና ኣምጺኤልኩም ኣለኹ ትብሎም። ንኹሎም ሰላም ኢለ ኮፍ ክብል ብድሕረይ ጸኒሑ እቲ ኮፍ መበሊ ስሕብ ኣቢሉ ኮፍ ንኽብል ምልክት ሃበኒ። ኣርሱ ድማ ኦ ሃኒየ ኢላ ጥምጥም ኣቢላ ትስዕሞ። እዚኣ ኸኣ እታ ዝበልኩኻ መሓዛይ ሄርሜላ እያ ትብሎ። ፍሽኽ ኢሉ ድማ ኢዱ ሰዲዱ ሰላም ሃኒባል ይበሃል። ንሕና እኳ ብዕላል ንፈልጠኪ ኢና ይብለኒ። ፍሽኽ ኢለ ድማ ሄርሜላ ይበሃል በልክዎ። እንዳዕለልና ድማ ወይተር ትመጽእ እሞ እንታይ ክእዘዝ ትብለና። ኣነ ድማ ንዓይ ምሪንዳ ኣምጽለይ ይብላ እሞ ኩሎም ሰሓቑኒ። ሓደ ሂኖስ ዝበሃል ዋእ ኣቲ ሄሪ ዓባይ ሰብ እንዳበልናኪ በሊ እዚ ዓሲር ናይ ቆልዑ ገዲፍኪ ቢራ ኣዝዝያ ምስ በለ ኩሎም ብሓደ ኮይኖም እወ ዋእ ተኾይንኪ ኣቲ ሄሪ ኬፍ ዘይብሉ በሉኒ። ኣርሴማ ድማ በጃኺ ክንዘናጋዕ እንዲና መጺና ንሎማዓንቲ ትብለኒ። እቲ ኣብ ጥቓይ ዝነበረ ሃኒባል ድማ ንምንታይ ዘይደለየቶ ትእዝዝ ሄሪ ዝደለኽዮ ኣዝዚ ይብለኒ እሞ ዋእ ኣታ ግደፋ እንዶ እንታይ ማለትካ እዩ ከምኡ ትብላ ኢሎም ኩሎም ምስ ተቓወሙ ሕራይ ደሓን ዝኾነ ዓይነት ቢራ ኣምጽለይ በልክዋ። ሃኒባል ድማ ግን ደሓን ኣጆኺ ንዓና ተሰኪፍኪ ተኾይንኪ ኣሕዋትኪ ኢና ወላ ሓንቲ ክትፈርሒ የብልክን ይብለኒ። ኖ ፈሪሐ ኣይኮንኩን ስለ ዘይለመድክዎ እየ ይብሎ። እንዳዕለልና ብኽንደይ ሓይሊ ነታ ሓንቲ ወዲኤ በጃኺ ናይ መወዳእታ ሓንቲ ኢሎም ድማ ይኸፍቱለይ። ከይደ ኣለኹ ንምባል ኣሰኪፍኒ ቀስ ብቐስ ይውድኣ። ዘይነበረኒ ዕላልን ጸወታን ጀሚረ። ጸኒሐ ድማ ምስ ሃኒባል ኣብ ጥቓይ ስለ ዝነበረ ከዕልሎ ኢለ ሃኒ ኢለ ጀመርኩሉ። ሄሪ ኢሉ ድማ ፍሽኽ በለኒ። ፍሽኽ ምስ በለኒ ተሰሚዕኒ ዘይፈልጥ ስምዒት እዩ ናብ ኣካላተይ ወሪሩኒ። ዕንድ ኢለ ድማ ንደቓይቕ ጸናሕኩ። ሄሪ መስተ ይስርሓልኪ ኣሎ መስለኒ ኢሉ ድማ ሰሓቐኒ። ካብታ ቅጽበት ንደሓር ኩሉ ዕላለይ ይኹን ሰሓቑ ክስሕበኒ ጀመረ። ተተመላሊሰ ዓይኒ ዓይኑ ክርኢ ኣምስየ። እንዳዕለልና ኣነ እውን ዘዝመጸኒ እናሰተኹ ኣምሰና። ክሳብ ዝኾነ ፍርቂ ለይቲ ይዝከረኒ። ድሕሪኡ ግን ነብሰይ ንግሆየ ኣብ ናይ ሆቴል ዓራት ረኺበያ። ስንብድ ኢለ ድማ ተሳእኹ። ብኮቦርታ ዝተሸፈነ ግን ከኣ ወዲ ምዃኑ ዘፍልጥ ቁሩብ ጸጉሩ ረኣኽዎ። ብሓደ ቅጽበት ንብዓተይ ዘረብርብ ኣቢለ ተመሊሰ ናብ ነብሰይ ጠመትኩ። ክዳነይ ይኹን ጫማይ ኣይወጸን። እዋእ ከመይ ደኣ እዩ እዚ ነገር ኢለ ድማ ኣብ ዘለኽዎ ኮይነ ቀባሕባሕ እንዳበልኩ እቲ ኮቦርታ ቅልዕ ምስ ኣበሎየ ሃኒባል ምዃኑ ዝፈለጥኩ። ኣዒንቱ ጭልምልም ኣቢሉ ይርእየኒ። ኣዒንተይ ንብዓት ሓዚሉ ምስ ረኣየኒ ድማ ስንብድ ኢሉ እንታይ ደኣ ኾንኪ ሄሪ በለኒ። ስንባዲኡ ገሪምኒ ብኣግራሞት ረኣኽዎ። ከመይ ኢልና ናብዚ መጺና በልክዎ። ሄሪ ወላ ሓንቲ ኣይገበርናን ኣጆኺ ከኣ ባዕልኺ ኢኺ ካብኡ ኣይፍለን ኢልኪ ኣቢኽና። ኣነ ኸኣ ሒዘኪ ናብዚ መጽየ በለኒ። እሞ ወላ ሓንቲ ኣይገበርናን ሓቅኻ ዲኻ ክኣምነካ በልክዎ። ንምንታይ እሞ ክሕስወኪ ደሓር ከኣ ኣነ ከምቲ ትሓስብኒ ዓይነት ሰብ ኣይኮንኩን። ብዘይ ፍቓድኪ ዝኸውን ነገር የለን በለኒ። ኡፍ ተመስገን በልኩ። እዋእ እንታይ እዩ እዚ ኩሉ መዓረይ ሒዝክያ ዲኺ ክትከዲ በለኒ እናሰሓቐ። ብሕፍረት ድንን ኢለ ካብቲ ዘለኽዎ ዓራት ትስእ ክብል ብኢደይ ሕዝ ኣቢሉ ሄሪ ናበይ ደኣ ብሓደ ዘይንቖርስ ይብለኒ። ኖ ስራሕ ክኸይድ ኣለኒ ኢለ ተብተብ እናበልኩ ይወጽእ። ኣርሴማ ተደወልኩላ እውን ምልዓል ትኣብየኒ። ክዛረባ ምዃነይ ተረዲእዋ ይመስለኒ ክንደይ ግዜ ፈቲነ ምልዓል ትኣብየኒ። ሽዑ እንተዝረኽባ እኳ ዝዛረቦ ኣይምፈለጥኩን። ብተግባራ ብጣዕሚ እየ ሓሪቐ። እዚ ኩሉ ንዓኣ ኢለ ከይደስ ኣብ ዘይደልዮ ክተእትወኒ? ኣጋጣሚ ጥዑይ ሰብ ኮይኑ እምበር ካልእ እንተዝኸውንስ ኣይምገደፈንን ነይሩ። ዝብሎ ስጋ እንዳረኣየ ሱቕ ይብል እዩ በልኩ። ምድዋል ኣቋሪጸ ናብ ስርሐይ ኣምራሕኩ። ኣብ ስራሕ ምስ ኣተኹ ግን ሓሳበይ ኩሉ ሃኒባል እዩ ኮይኑኒ። ፍሽኽትኡ፣ ኣዘራርብኡ ኣብ ኣእምሮይ ተቐሪጸን ተተመላሊሱ እዩ ዝመጸኒ። ብፍላይ ከኣ ነቲ ዝገበረለይ እንዳሓሰብኩ ከኣ ብጣዕሚ ተደነቕኩ። ኣብዚ ግዜ እዚስ ከምዚ ዓይነት ሰብ ኣሎ ኢለ ድማ ምስ ውሽጠይ ዕላል ጀሚረ። ገዛ ምስ ኣተኹ ድማ ኣርሱ ኣብ ሶፋ እግራ ኣዕጺፋ ቲቪ እናረኣየት ትጸንሐኒ። ምጽእ ምስ በልኩ ሄሪ ሶሪ ልበይ ኣጥፊኤ ምስ መን ከም ዝሓደርኩ ንግሆ እየ ፈሊጠ። ከይተረድኣኒ እኳ እየ መስተ ኣብዚሐ ትብለኒ። ደሓን ጸገም የለን ግን ፈጺምኪ ንኻልኣይ ግዜ ከይትሓትኒ በልክዋ። ኦ እንቋዕ ሕጂ ይቕሬታ ገበርክለይ እምበር ጸገም የለን ትብለኒ። ምስ መን ከ ደኣ ኢኺ ሓዲርኪ? ምስ ሃኒባል ምስ በልክዋ እዋእ ምስ ሃኒ ዲኺ? እሞ ሓቅኺ እንዲኺ ደኣ ክትረጋጋእ ትብለኒ። እንታይ ማለት እዩ? ርግጸኛ እየ ዋላ ሓንቲ ኣይተንከፈክን። ብኸመይ ፈሊጥኪ? ሃኒ እኮ ዓቢ ሰብ እዩ። ጓል ክብርቲ እያ፣ ብዘይ ፍቓዳ ዋላ ሓንቲ ክኾን የብሉን እዩ ዝብል። ኣነ መጀመርታ ክላለዮም ከለኹ እውን ንሕና ሰኺርና ልብና ጥፊና ንሱ ጠቕሊሉ ኣይሰክርን እዩ። ንኹልና ንሱ እዩ ቦታ ቦታ ዘትሕዘና። ብፍላይ ንዓይ ከም ሓፍቲ እዩ ዝርእየኒ። ሰኺረ ከይጋገ ድማ ብጣዕሚ እዩ ዝጥንቀቐለይ ትብለኒ። ኣብ ልዕሊኡ ዘለኒ ክብርን ስምዒትን ብዕጽፊ ወሲኹ። ኣብ ስራሕ፣ ኣብ ገዛ ሓሳበይ ምስኡ እዩ ኮይኑ። ካብ ስራሕ መጺአ ኣብ ዓራተይ ስለ ናቱ እንዳሓሰብኩ ብደወል ቴሌፎነይ ተበራበርኩ። ዘይፈልጦ ናምበር እዩ ነይሩ። ሄሎ ምስ በለኒ ድምፂ ሃኒባል ምዃኑ ፈሊጠ። ህርመት ልበይ ብዕጽፊ ወሲኹ። "ሽኮሪና፣ እንታይ ደኣ ጠፊእኺ?" በለኒ። ብታሕጓስ ዝኾነ ጠፍኣኒ። ከም ዘይፈለጥክዎ ከምስል፣ "እዋ፣ ንፋለጥ ዲና ጠፊእኺ ትብለኒ ዳ?" በልክዎ። "ኦው፣ ብድምፀይ ትፈልጠኒ ትኾኒ ኢኺ ኢለ እኮ እየ።" "በሊ፣ ነቲ እንዳሓርናኽኪ ድቃስ ክትከልእዮ ዝሓደርኪ ሃኒባል እየ" በለኒ። "ኦው፣ ሃኒ፣ ሶሪ፣ ኣይፈለጥኩኻን ጸኒሐ" ይብሎ። ዕላሉ ኣፍካ ዘየኽድን ተዋዛኢ እዩ። ብዝኾነ ብዙሕ ኣዕለልና። ኣብ መወዳእታ ዘይንረኸብ ግዜ ተሃሊክ ይብለኒ። "ሶሪ፣ ስራሕ ሙሉእ መዓልቲ እየ፣ ኣይጥዕመንን ብዙሕ" ይብሎ። "እሄ፣ ናይ ምሸት ከ? ወይስ እቲ ናይ ዝሓለፈ ከይድከም ፈሪሕኪ?" "ደሓን በቃ፣ ጸገም የለን፣ ኣብ ዝጥዕመኪ" ይብለኒ። ዕላልና ወዲና ቻው ተባሃልና። ስለ ዝደወለለይ ብጣዕሚ ደስ ኢሉኒ። ጽንሕ ኢለ ምስ ሓሰብክዎ ግን፣ "እዋ፣ እንተኾይነ እየ ጥዕመኒ ዝበልኩ" ኢለ ብጣዕሳ ክሞት ኢለ። ካብታ ዝተፋለጥና ዕለት ካብ ሓሳባይ ወፂአ ኣይፈልጥን። ወረ ክናፍቆ እየ ጀሚረ። ኣብዚ ሓፂር ግዜ ከመይ ኢለ ኣፍቂሮ የለ ድማ ብጣዕሚ ተገሪመ። ናፍቆቱ ክፃወሮ ስለ ዘይከኣልኩ ድማ ይድውለሉ። "ዝጥዕመካ እንተኾይኑ ዘይንራኸብ" ይብሎ። ሓራይ ኢሉ ድማ ንራኸብ፣ ንዕልል፣ ብጣዕሚ ጽቡቕ ግዜ ኣሕሊፍና። ብድሕሪ እዚ እውን ተራኺብና ንዕልል፣ ንዘናጋዕ፣ ኮታ ርክብና ብጣዕሚ ጽቡቕ እንደኾነ መጸ። ፍቕርና ከይተገላለጽና ከም እንፋቐር ፈሊጥና። ከምዚ እንዳበልና መዓልታት ብሰሙናት፣ ሰሙናት ድማ በባርሕ እንዳተዘኩ መጹ። ሓደ መዓልቲ ድማ ናይ ትምርዓውኒ ዲኺ ሕቶ ኣቕሪቡለይ። ብጣዕሚ ተሓጒሰ ድማ ተቐቢለዮ። "በቃ ዝተረፈና መርዓ እዩ፣ ንወለድና ነጊርና ድማ ንምርዖ" ይብለኒ። ብሓጎስ ተቐቢለ ንስድራይ ድማ ይነግሮም። ስድራይ እውን ናይ ብዙሕ ግዜ ትምኒቶም ክፍጸመሎም ምስ ነገርክዎም ብጣዕሚ ደስ ኢልዎም። ኣደይ እሞ ብዕልልታ እያ ገዛና ኣኒቓታ። "በሊ እዛ ጓለይ፣ ሽማግለ ክስደድ ኣለዎ፣ ምኽንያቱ ንሕና እውን ክንፈልጥ ኣለና። ዓዱን ዓውዱን ፈሊጥካ ይመውስዎ" ትብለኒ። ድሕሪ እዚ ስለ መርዓና ኣበይ ይኸውን፣ እንታይ ምድላዋት ክንገብር ከም ዘለና ኢና ክንሓስብ ጀሚርና። ቅድሚ እዚ ኩሉ ግን መጀመርታ በቲ ባህሊ መሰረት ናብ ስድራይ ሽማግለ ክስደድ ከም ዘለዎ እየ ነጊረዮ። ባህልና ከምኡ ስለ ዝኾነ ግን ሓሲቦሞ ከም ዘለውን ዝኸደሉ መዓልቲ ከም ዝወሰኑን ይነግረኒ። በቃ ክንምርዖ ምዃንና ክሓስብ ከለኹ ብጣዕሚ እየ ባህታ ዝስምዓኒ። ኣብ ዓለም ከማይ ዕድለኛ ዘሎ ኮይኑ ከማን ኣይስምዓንን ነይሩ። ሽማግለ ገዛና ይኸዱ ከም ዘለዉ ድማ ይነግረኒ። ንሕና እውን ንመርዓና ዝኸውን ነገራት ክንገዛዝእ ወፂና እንዳዘርና ከለና ሃኒ ስልኪ ተደዊልዎ ካብቲ ዝነበረና ጫጫታ ግልስ ኢሉ ይዕልል። ደቂቕ ከይጸንሐ ድማ ናባይ ይድወለኒ። "እንታይ ዓይነት ኣጋጣሚ ደኣ እዩ?" ኢለ ድማ የልዕላ። ኣደይ እያ ነይራ። "እዛ ጓለይ ከመይ ቀኒኺ?" "እግዚኣብሔር ይመስገን ኣደይ። ኣቲ ሄርሜላ ጓለይ፣ እንታይ ኮንኪ ደኣ ብለባምኪ?" "እህ ኣደይ። ዋ፣ ቁሩብ ምስ መን ከም ትኸዲ ትፈልጢ እንዲኺ?" "ኣይትሓትን?" ትብለኒ። "ኣደይ፣ እንታይ ኢኺ ኮንኪ? እንታይ እዩ እቲ ጸገም?" "ሄርሜላ ጓለይ፣ ንዘይመዋስብትና ክተዋስብና?" "ደሓን፣ እንቋዕ ኣብ ኩሉ ከይተበጽሐ ተፈልጠ እምበር፣ ደሓን ጸገም የለን እዛ ጓለይ" ትብለኒ። "ኣቲ ኣደይ፣ ኣነ ወላ ሓንቲ ክሕዘኪ ኣይከኣልኩን። እንታይ እዩ ኣይመዋስብትናን ኢልካ ዘረባ?" ይብላ። "ኣቲ ቆልዓ፣ ዓጽሞም ኣይጥሩይን፣ ጠበብቲ እዮም ንብለኪ ኣለና።" እንታይ ክምልስ ከም ዘለኒ ጠፊእኒ ዕንድ ኢለ። "ኣቲ ማማ፣ እንታይ ጸገም ኣለዎ? ኣነ ኸኣ የፍቅሮ እየ። ንዕኡ እንተዘይኮይኑ ካልእ ክምርዖ ኣይደልን እየ። ከይትሓስብዎ ኸማን" ይብላ። "ኣቲ ቆልዓ ሓሚምኪ ዲኺ? እንታይ ዘረብኡ እዩ እዚ? በሊ፣ እዛ ቃል እዚኣ ከይትደግምያ። ኣቦኺ እንተሰሚዑ ክጽለል እዩ። ምስኡ ክምርዖ ኢልኪ ከይትሓስብዮ። ንሕና ብህይወት ከለናስ ምስ ጠቢብ? ግደፍ እዛ ጓለይ ከይረግመኪ። ዓሌት ምሉእ ክረግመኪ እዩ። ቀልጢፍኪ እዚ ሓሳብ ተቋርጽዮ" ኢላ ኣብ እዝነይ ተዓጽዋ። ሃኒ ድማ ቴሌፎን ወዲኡ ናባይ ይመጽእ። "ሄሪ፣ ባባይ ደዊሉ ጸኒሑ፣ ሽማግለ ኸይዶም ከም ዝተመለሱ እዩ ነጊሩኒ። ባባ ኸኣ ስድራኺ ብጣዕሚ ይፈትዎም፣ ተቐበልቲ ጋሻ ኩርዓትን ሕፉራትን እዩ ዝብሎም ነይሩ" ይብለኒ። "እህ፣ እወ ምሽ? ጽቡቕ" በልክዎ፣ ዝዛረቦ ጠፊእኒ። "በሊ ንዕናይ ናብቲ ኣዳራሽ ናይ መርዓ ክንሪኦ" ይብለኒ እሞ፣ "እንታይ ከም ዝተባሃልኩ ተትፈልጥስ" በልኩ ብውሽጠይ። "እሂ ዳ ሄሪ፣ እንታይ ኮንኪ ዲኺ? ተጸሊእኪ ድዩ?" ይብለኒ። "እወ፣ ሎማዓንቲ ነዕርፍ፣ ደሓን" ይብሎ እሞ ከም ዝሓመምኩ መሲለ ገዛ ይምለስ። እንታይ ክብል እንታይ ክሓስብ ከም ዘለኒ ጠፊእኒ። ንሃንኸ እንታይ ኢለ ክነግሮ? እንታይ ከመኽኒ? ምስኡ ክነብር ኣይክእልኒ ማለት ድዩ? እንዳበልኩ ርእሰይ ክሳብ ዝሓምም ተጨኒቐ። ዓይንተይ ብብኽያት ዝኣክል ጓህሪ መሲሉ። ጭንቀተይ ፍኹስ እንተበለኒ ኢለ ንኣርሴማ ይድውለላ። ትመጽእ ድማ ኩሉ እቲ ዘጋጠመኒ ይነግራ። "ደሓን ኣይትንብዒ ሄሬ፣ ንኹሉ መፍትሒ ኣለዎ" ትብለኒ። "ኣታ ኣርሴ፣ እዚ ዳ እንታይ መፍትሒ ክህልዎ? በጃኸ ከመይ ክነግሮ እየ ዝሓስብ ዘለኹ? ናይ ስድራይ ዘረባ ገዲፈ ምስኡ ክነብር ኣይክእልን። ካብ ስድራይ ተፈልየ እውን ስድራ ክምስርት ዝከኣለኒ ኣይኮነን" ይብላ። "እሞ ኣነ ዘይነግሮ?" ትብለኒ። "እዋ፣ እንታይ ኢልካ ክትነግርዮ? ጠቢብኻ እሞ ስለዚ ተፈላለዩ ክትብልዮ?" ይብላ። "ሕራይ እንታይ ደኣ እሞ ይሓይሽ? እንታይ ኸ ክትገብሪ?" ትብለኒ። "እንዳ ኣርሴ፣ እንታይ ክገብር ከም ዘለኒ እኳ ጠፊእኒ እዩ ዘሎ።" በዚ ተጨኒቐ ዝረኣየት ኣርሱ ኩሉ እቲ ዝተባሃልክዎ ኸይዳ ትነግሮ። ናብ ገዛና ድማ ሒዛቶ ትመጽእ እሞ ዓይኒ ንዓይኒ ምስ ተረኣና ንብዓት የቐዲምና። ተሓዋቒፍና ከም ቆልዓ ኢና በኺና። "ሄሬ፣ ኣብዚ ጉዳይ እዚ ትውስንዮ ኩሉ ይርድኣኒ እዩ። ተቐበሎ እየ ድማ። ምኽንያቱ ስድራ ዘይተቐበልዎ ንዓና እውን ጽቡቕ ኣይኮነን። እዚ ክብለኪ ከለኹ ግን ብጣዕሚ እንዳሓዘንኩ እየ። ፍቕረይ፣ በጃኸ ግን ኣይትንብዒ" እንዳበለ ክነብዕ ይዝከረኒ። "በቃ ድዩ ክንፈላለ ፍቕረይ? በቃ ድዩ?" እንዳበልኩ ድማ ከም ስድራ ዝሞትዋ እየ ኮይነ። "ፍቕረይ ኣጆኺ፣ ከምዚ ኢልካ ክርእየኪ ዓቕሚ የብለይን። ደሓን ኩኑ ድማ" ኢሉ ተፈልየኒ ኸይዱ። ኣይጥዕቲ ኣይጥልልቲ እየ ኮይነ። ቀትርን ለይትን ንብዓት እየ ኮይነ። በዚ ተፈላሊና ክሳብ ለይቲ ሎሚ ተራኺብና ኣይንፈልጥን። ንዕኡ ክዝክር ከለኹ ንብዓት እዩ ዝቕድመኒ። ዘለዎ ኩነታት ድማ ንኣርሱ ኩሉ ግዜ ዝሓታ። ሕጂ ድማ ልብያ ከም ዝኸደ ነጊራትኒ። ኣብዚ ሕጂ ግዜ ኣብ ከቢድ ኩነታት እየ ዝርከብ። ኮይኑ ግን እግዚኣብሔር ሓያል እዩ እሞ ካብ ዘለኽዎ ከውፃኒ ይኸውን ኢለ እየ ዝጸናናዕ። ነዚ ታሪኽ ከም ዝሰማዕኹሞ እዩ። ጠንቂ መፈላለዪ ናይዞም ክልተ ፍቕራት ድማ ስድራ እንዳ ወዲ ዓጽሞም ኣይጸርዩን ብዝብል እዩ። ኣብዚ ረድኢት እዚ ዘለኩም ሓሳብ ኣብ ኮሜንት ጸሓፉልና። ኣብ ቀጻሊ ክሳብ ንራኸብ ሰሰናዩ።